ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ኣብ ታሪኹ ንመበል 15 ግዜ ዝካየድ ዘሎ ዙር ሩዋንዳ ረቡዕ 22 ለካቲት ብራብዓይ መድረኹ ቀጺሉ ውዒሉ። ኣብዛ ራብዐይቲ መድረኽ ድማ ተቐዳደምቲ 138.5 ኪሎ ሜተር ዝርሕቀት ውድድር እዮም ኣካይዶም። ተቐዳዳማይ ቶታል ኤነርጂ ቶማስ ቦነት ንውድድሩ ብ3 ሰዓትን 19 ደቂቕን 23 ካልኢትን ብምዝዛም ንራብዓይ መድረኽ ዙር ሩዋንዳ ቀዳማይ ኮይኑ ተዓዊቱሉ። ኣብ ሓፈሻዊ ግዜ ካብ ሄኖክ ሙሉብርሃን ብ11 ካልኢት ጥራይ ተፈንቲቱ ብምጽንሑ ድማ ብጫ ማልያ ካብ ሄኖክ ተረኪቡ ኣሎ። ኣብዚ ናይ ሎም ጸወታ ማርክ ስቲዋርት ካብ ጋንታ ቦልተን ኢኩቲክስ ካልኣይ ክኣቱ እንከሎ፣ ተጻዋታይ ቶታል ኤነርጂ ማቴዮ ቨርቸር ሳልሳይ ኮይኑ ውድድሩ ዛዚሙ። ብጫ ማልያ ገይሩ ናብዚ ውድድር ዝኣተወ ዕዉት ሳልሳይ መድረኽ ዙር ሩዋንዳ ሄኖክ ሙሉብርሃን ካብ ቀዳማይ ብ31 ካልኢታት ድሒሩ ሓሙሻይ ደረጃ ሒዙ ውድድሩ ዛዚሙ። ሄኖክ ኣብ ብጫ ማልያ ካብ ቶማስ ቦነት ብ20 ካልኢታት ድሒሩ ኣብ መበል ካልኣይ ደረጃ ተሰሪዑ ኣሎ። ዳዊት የማነን መትከል እዮብን ድማ ኣብ ብጫ ማልያ ኣብ መበል ሻሙናይን ታሽዓይን ተሰሪዖም ኣለዉ። በዚ ድማ ኣብ ብጫ ማልያ ሰለስተ ኤርትራውያን ምስ ቀዳሞት 10 ተሰሪዖም ኣለዉ። ኣብዚ ራብዓይ መድረኽ ዳዊት የማነ ካብ ባይክኤድ መበል 11፣ መትከል እዮብ ካብ ትሬንጋኑ ፖሊጎን መበል 21፣ ዳንኤል ተኽለሃይማኖት መበል 35፣ ኣብዛ መድረኽ ናይ ዓቐበታት ነጥብታት ዳርጋ ንብምሉኡ ዝገሓጦ ኣኽሊሉ ኣረፋይነ መበል 37፣ ዓወት ኣማን መበል 42፣ ናሆም ዘርኣይ ካብ ጋንታ ኩዊሰር 6.5 መበል 48፣ ሃገር ዓንደማርያም መበል 61፣ ዮኤል ሃብተኣብ ድማ መበል 72 ደረጃ ሒዞም ውድድሮም ዛዚሞም። ኣብ ብጫ ማልያ ካብ ኤርትራውያን ተቐዳደምቲ ዳዊት የማነን መትከል እዮብን ካብ ቀዳማይ 31 ካልኢታት ተፈንቲቶም መበል ሻሙናይን ታሽዓይን፣ ዓወት ኣማን መበል 31፣ ኣኽሊሉ ኣረፋይነ መበል 44፣ ዳንኤል ተኽለሃይማኖት መበል 57፣ ናሆም ዘርኣይ መበል 61፣ ዮኤል ሃብተኣብ መበል 63፣ ሃገር ዓንደማርያም ድማ መበል 67 ተሰሪዖም ኣለዉ። ኣኽሊሉ ሎሚ ኣብ ናይ ዓቐበት ብዘዋህለሎ 30 ነጥቢ ካብቲ ብ36 ኣብ ቅድሚት ዘሎ ኦሊቨር ብሪንትዘን ብ6 ነጥቢ ድሒሩ ኣብ ሳልሳይ ይርከብ። ሄኖክ ሙሉብርሃን ድማ ብ13 ነጥቢ ሳልሳይ ኣሎ። ንዝበለጸ ኣፍሪቃዊ ተቐዳዳማይ ኣብ ዝወሃብ ማልያ ሄኖክ ሙሉብርሃን ቀዳማይ ክኸውን እንከሎ፣ ዳዊት የማነን መትከል እዮብን ድማ ካልኣይን ሳልሳይን ኮይኖም ይርከቡ። ዓወት ኣማን ድማ ሻሙናይ ተርታ ሒዙ ኣሎ። ኣባል ሃገራዊት ጋንታ ኤርትራ ኣኽሊሉ ኣረፋይነ ካብ መጀመርታ ጸወታ ራብዓይ ርእሱ ብምውጻእ፣ ነታ መራሒት ጉጅለ ብዘርእዮ ዝነበረ ናይ ምቅላስን ምምራሕን ብቕዓት ናይዛ መድረኽ ዝበለጸ ተሃላላኻይ ወይ ድማ ኮምፐታቲቭ ራይደር ኮይኑ ተሸሊሙ። ሎሚ ዝተኻየደ ራብዓይ መድረኽ ዙር ሩዋንዳ ካብ ከተማ ሙሳንዛ ናብ ከተማ ኮሮንጎ 138.5 ኪሎ ሜተር ዝሸፈነ እዩ ነይሩ። ጸወታ ድማ ብኣቋጽራ ቀርኒ ኣፍሪቃ ሰዓት 9:30 ጀሚሩ። እዚ መድረኽ ኣብ መበል 29 ኪሎ ሜተር 8.9 ሚእታዊት ትሪ ዘለዎ ዓቐብ፣ ኣብ መበል 72 ኪሎ ሜተር ን8 ኪሎ ሜተር ዝዝርጋሕ 3.9 ሚእታዊት ትሪ ዘለዎ ዓቐብ፣ ኣብ መበል 105 ኪሎ ሜተር ድማ 9 ኪሎ ሜተር ዝሽፍን 4.5 ሚእታዊት ትሪ ዘለዎ ዓቐብ ዝነበሮ፣ ዓቐብ ናይ ምሕኳር ዓቕሚ ዘለዎም ተቐዳደምቲ ክኸስብሉ ዝኽእሉ መድረኽ ተባሂሉ እዩ ተገሊጹ። ጸወታ ብኣግኡ ናህሪ ዝተሰነየ እዩ ነይሩ። ካብ ፈለማ ጀሚሮም ድማ ተቐዳደምቲ ናይ ምህዳም ፈተነታት ከካይዱ ነይሮም። ኣብ ብጫ ማልያ መበል 20 ዘሎ ተጻዋታይ ካብ ቀዳማይ ኮይኑ ዝመርሕ ዝነበረ ሄኖክ ሙሉብርሃን ናይ 27 ካልኢት ጥራይ ፍልልይ ስለ ዝነበሮ፣ መን ሃዲሙ ንመን ይሕዝ፣ ነቶም ንብጫ ማልያ ዝወዳደሩ ተቐዳደምቲ ምስ ጋንትኦም ኣብ ጽኑዕ ሓለዋ ዘእቱ ጥምጥም እዩ። ኣብ መበል 15 ኪሎ ሜተር ኣባል ሃገራዊት ጋንታ ኤርትራ ኣኽሊሉ ኣረፋይነ ዝርከቦም ኣርባዕተ ተቐዳደምቲ ካብ ዓባይ ጉጅለ ብምህዳም ነታ ኣብ መበል 22 ኪሎ ሜተር ዝነበረት ነጥቢ እተውህብ መስመር ስቲዋርት ካብ ጋንታ ቦልተን ኢኩዊቲስ፣ ኢርባርጋብ ካብ ጋንታ ኢስካልተል፣ ኣኽሊሉ ኣረፋይነ ካብ ሃገራዊት ጋንታ ኤርትራ ካብ ቀዳማይ ክሳብ ሳልሳይ ብምዃን ተዓዊቶምላ። ጸወታ 28 ኪሎ ሜተር ምስ ተላዕሎ ኣብ መንጎ መራሒት ጉጅለን ዓባይ ጉጅለን ዝነበረ ፍልልይ ናብ 2 ደቂቕን 45 ካልኢትን በጺሑ። ኣብ መበል 29 ኪሎ ሜተር ኣብ ዝነበረት ነጥቢ ተውህብ ዓቐበት፣ ኣኽሊሉ ኣረፋይነ ነቶም ምስኡ ዝነበሩ ጉጅለ ብምርታዕ ቀዳማይ ወጺኡ፣ ነተን ዝነበራ ነጥቢ ኩለን ሓፊስወን። ኣብ መንጎ እታ ኣርባዕተ ተጻወቲ ዝሓዘት መራሒት ጉጅለን ዓባይ ጉጅለን ዝነበረ ናይ ግዜ ፍልልይ መመሊሱ እዩ ዝውስኽ ነይሩ። መራሒት ጉጅለ ዓቐበት ወዲኣ ቁልቁለት ምስ ሓዘት፣ መብዛሕትኡ ግዜ እቲ ጸወታ ብኣኽሊሉ ኣረፋይነ እናተቐለሰ ኣብታ ቀዳመይቲ ሰዓት 44 ኪሎ ሜተር ብምሽፋን ቁልቁል ወዲኦም፣ ነቲ ኣብ መበል 54 ኪሎ ሜተር ዝፍልም ዓቐበት ከቋምቱ ጀሚሮም። ካብቶም ኣብ ቅድሚት ዝነበሩ ኣርባዕተ ተቐዳደምቲ ኣባል ጋንታ ኢስካልተል ኢርባር ኡናኢ ኣብ ብጫ ማልያ ካብ ሄኖክ ሙሉብርሃን ብ49 ካልኢት ጥራይ ተፈልዩ ኣብ መበል 24 ስለ ዝነበረ ብጫ ማልያ ዝሓዘት ጋንታ ናይ ሄኖክ ሙሉብርሃን ግሪን ፕሮጀክት ባርዲያኒ CSF ስለ ዘይቀሰነት ነቲ ተነጺፉ ዝነበረ 3 ደቂቕን 5 ካልኢትን ንምጽባብ ክትሰርሕ ጀሚራ። ኣብ መንጎ መራሒት ጉጅለን ዓባይ ጉጅለን ዝነበረ ናይ ግዜ ፍልልይ ድማ በብቑሩብ ክጸብብ ጀሚሩ። ኣብ መበል 66 ኪሎ ሜተር ናብ 2 ደቂቕን 45 ካልኢትን ወሪዱ። ኣኽሊሉ ኣረፋይነ ነታ ኣብ 72 ኪሎ ሜተር ተሰሪዓ ዝነበረት ናይ ዓቐበት ነጥቢ እተውህብ ሕንጻጽ እውን ብተመሳሳሊ ነቶም ምስኡ ዝነበሩ ሰለስተ ተቐዳደምቲ በሊጹ ቀዳማይ ወጺኡ ነጥቡ ክብ ኣቢሉ። ዓቐበት ወዲኦም ናብ ቁልቁለት ኣብ ዘምርሕሉ ኣኽሊሉ ካብ መራሒት ጉጅለ እኳ ክሃድም እንተፈተነ፣ እቶም ሰለስተ ዕድል ኣይሃብዎን፣ ቀልጢፎም ኣርኪቦሞ። ኣርባዕቲኦም ድማ ምስ ዓባይ ጉጅለ ዝነበሮም ፍልልይ ዓቂቦም ብሓባር ክጓዓዙ ጀሚሮም። ተቐዳደምቲ ኣብተን ቀዳሞት 2 ሰዓታት ብገምጋም ኣብ ሰዓት 41 ኪሎ ሜተር እናዘወሩ እዮም ዝጓዓዙ ነይሮም። ኣብ መበል 89 ኪሎ ሜተር ምስ ቀዳመይቲ ጉጅለ ዝነበረ ሩዋንዳዊ ማኒዛባዮ ነቲ ብበዓል ኣኽሊሉ ኣረፋይነ ዝርገጽ ዝነበረ ስካቶ ክጻወሮ ስለ ዘይከኣለ ካብ መራሒት ጉጅለ ዘልሓጥ ክብል ተራእዩ። ኣብ መበል 94 ኪሎ ሜተር መራሒት ጉጅለ ንማኒዛብዮ ናይ 35 ካልኢት ፍልልይ ከተንጽፈሉ እንከላ ዓባይ ጉጅለ ካብ በዓል ኣኽሊሉ ኣረፋይነ 2 ደቂቕን 20 ካልኢትን ድሒራ ትስዕብ። ጸወታ ክዛዘም 38 ኪሎ ሜተር ምስ ተረፎ ዓባይ ጉጅለ ንሩዋንዳዊ ማኒዛቢ ብምርካብ ምስ መራሒት ጉጅለ ዝነበራ ፍልልይ ናብ 1 ደቂቕን 30 ካልኢታትን ኣውሪዳቶ። ጸወታ 113 ኪሎ ሜተር ምስ ተላዕሎ ካብ ዓባይ ጉጅለ ሃዲሞም ዝወጹ ቦነትን ቨርቸርን ካብ ቶታል ኤነርጂ ንመራሒት ጉጅለ ኣርኪቦማ። ምስ ዓባይ ጉጅለ ዝነበረ ፍልልይ ድማ ናብ 40 ካልኢታት ወሪዱ። ጉጅለ ብሓባር ምጥርናፋ ከም ዘይተርፍ ዝተረድኡ ኣባላት ጋንታ ግሪን ፕሮጀክት ምስ ሄኖክ ሙሉብርሃን ዘላ ብጫ ማልያ ንምውሓስ ኣብ ቅድሚት ወጺኦም ጸወታ ክቕልስዎ ጀሚሮም። ጸወታ ክዛዘም 10 ኪሎ ሜተር ምስ ተረፎ ኣኽሊሉ ኣረፋይነ ካብ መራሒት ጉጅለ ክተርፍ ተራእዩ። ቦነት ካብ ቶታል ኤነርጂ ኣብ ቅድሚት ወጺኡ ኣብ ብጫ ማልያ ካብ ሄኖክ ሙሉብርሃን ብ11 ካልኢታት ጥራይ ድሒሩ ስለ ዝነበረ እቲ ጸወታ ከም ዘየርብሖም ዝተረድኦም ጋንታ ግሪን ፕሮጀክት ነቲ ፍልልይ ንምጽባብ ኣብ ሓያል ምርብራብ ኣትዮም። ጸወታ ክዛዘም 3 ኪሎ ሜተር ኣብ ዝተረፈሉ ኣብ መንጎ መራሒት ጉጅለን ዓባይ ጉጅለን ዝነበረ ናይ ግዜ ፍልልይ 35 ካልኢት ኮይኑ፣ ተቐዳዳማይ ቶታል ኤነርጂ ቶማስ በነት ቀዳማይ ብምውጻእ ካብ መወዳድርቱ ብነዊሕ ፈልዩ ዕዉት እዚ መድረኽ ብምዃን ብጫ ማልያ ካብ ሄኖክ ሙሉብርሃን ተረኪቡ። ተቐዳደምቲ ጽባሕ ኣብ ዝካየድ ሓሙሻይ መድረኽ ዙር ሩዋንዳ ካብ ከተማ ሩዚኪ ተበጊሶም ብገምገም ቀላይ ኪቩ ኣብ ዶብ ሩዋንዳን ዲሞክራሲያዊት ሪፓብሊክ ኮንጎን ኣብ እትርከብ ከተማ ሩባቩ ውድድሮም ክዛዘሙ እዮም። እዛ መድረኽ 195.5 ኪሎ ሜተር ርሕቀት ዘለዋ ኮይና፣ ብንውሓታ ካብ ሸሞንተን መድረኻት ኣብ ካልኣያ ትስራዕ። ጽቡቕ ዕድል ንኤርትራውያን ተቐዳደምቲ። ሳልሳይ መድረኽ ዙር ሕቡራት ኢማራት ዓረብ ረቡዕ 22 ለካቲት ብሳልሳይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 185 ኪሎ ሜተር ዝርሕቀት ውድድር እዮም ኣካይዶም። ነዛ መድረኽ ኮሎምቢያዊ ኣጉስቶ ራቢዮ ንውድድሩ ብ4 ሰዓትን 51 ደቂቕን 24 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ቻምፒዮን ዓለም ቤልጅማዊ ሬምኮ ኤቨነፐልን እንግሊዛዊ ኣዳም ያተስን ድማ ካልኣይን ሳልሳይን ኮይኖም ውድድሮም ዛዚሞም። ኤርትራዊ ኦሎምፒካዊ ኣማኑኤል ገብረእግዚኣብሄር ካብ ዕዉት መድረኽ ብ28 ካልኢት ድሒሩ መበል 30 ተርታ ሒዙ ውድድሩ ዛዚሙ። ቻምፒዮን ዓለም ሬምኮ ኤቨነፐል ብ8 ሰዓትን 27 ደቂቕን 22 ካልኢትን ሓድሽ መራሒ ዙር ሕቡራት ኢማራት ዓረብ ኮይኑ። ኣውስትራልያዊ ሉክ ፕላፕ ብሸውዓተ ካልኢታት ድሒሩ ካልኣይ፣ እስጳኛዊ ፔሎ ቢልባኦ ድማ ብ11 ካልኢት ድሒሩ ሳልሳይ ተርታ ሒዙ ኣሎ። ኣማኑኤል ገብረእግዚኣብሄር ፓንታኒ ካብ መራሒ ብ1 ደቂቕን 32 ካልኢትን ድሒሩ 21 ደረጃ ኣመሓይሹ መበል 23 ተርታ ሒዙ ኣሎ። ብነጥቢ ኣውስትራልያዊ ሉክ ፕላፕ ብ24 ነጥቢ ቀዳማይ ኮይኑ ይመርሕ ኣሎ። ሬምኮ ኤቨነፐል ብተመሳሳሊ ነጥቢ ብመዓልቲ ተበሊጹ ካልኣይ፣ ኮሎምቢያዊ ኣጉስቶ ሩቢዮ ድማ ብ20 ነጥቢ ሳልሳይ ተርታ ሒዙ ኣሎ። ቤልጂማዊ ሬምኮ ኤቨነፐል ንመሪሕነት ብሉጽ መንእሰይ ዙር ሕቡራት ኢማራት ዓረብ ካብ ኣውስትራልያዊ ሉክ ፕላፕ ተረኪቡ ኣሎ። ሉክ ፕላፕ ብሸውዓተ ካልኢታት ድሒሩ ካልኣይ፣ ኖርወጃዊ ኣንድሪያስ ድማ ብ1 ደቂቕን 10 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ራብዓይ መድረኽ ዙር ሕቡራት ኢማራት ዓረብ ሓሙስ 23 ለካቲት ተቐዳደምቲ ብዘካየድዎ 174 ኪሎ ሜተር ዝርሕቀት ውድድር ቀጺሉ ክውዕል እዩ። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ኣብዚ ንፍጽም። ኣብ ቀጻሊ ክሳብ ንራኸብ ሰላም። ሲኔማ ሰመረ።